ሕራይ፣ ሕራይ። ፓስተር። ሰላም፣ ከመይ ኢኺ? ደሓን ዶ? ደሓን ኢና፣ ኣምላኽ ይመስገን። ከመይ ትኾኒ? ደሓን ዶ ኣለኻ? እግዚኣብሔር ይመስገን። 1 ሰዓት ሙሉእ ጠጠው ኢለ ተጸብየካ። ሓቅኺ ዲኺ? ዋይ፣ ይቕሬታ። እዚ ቤተ ክርስቲያን ስርሑ በጃኺ ይውዳእን እዩ። ከምኡ ድዩ ኩሉ ሳዕ? ከምኡ እዩ፣ እንታይ ደኣ ኣለዎ ናብራ ፓስተራት። ኖ፣ ኖ፣ ኣይትግደስን እምበር። ኣኼባታት። ኣይትግደስ፣ ኖ፣ ኖ፣ ብዛዕባ ሰባት ኣይትግደስን ኮይንካ እምበር። እንታይ ኮይነ ደይግደስ? እንታይ ደ ዕዮ ኣለኒ ብጀኩ? ሽመይ ከትዝክረን ዶ ትኸውን? ሓቅኺ እኮ ሽምክስ እንድዒ። እዚ ክትመጽእ ከለኺ ናብ ህዝቢ ከፋልጥ እንዳሰሓቕካ ከኣ ትምልሶ። ይቕሬታ፣ መን እዩ ነይሩ ሽምኪ? ንሓን ክጽበየካ እየ። ሄሎ። እወ፣ እንታይ ቁጽሪ ደሊኺ ክበኪ? ጽንሒ፣ ጽንሕኒ። 346 444 27 37። Okay, thank you. You're welcome. ሰምዓኒ ኣለኻ ፓስተር? ኣብዚ ቤተክርስትያን ካብ ድመጽእ 6 ወርሒ ገይረ። እወ። 6 ወርሒ ሙሉእ ዋላ ሓደ ሰብ ብዛዕባይ ዝተገደሰ። 6 ወርሒ ኮይኑ። እወ፣ ዝተገደሰ ሰብ የለን። ብሕልፊ ኣታ ከመይ ኢልካ ኢኻ ግን ስማይል ጌርካ ትዛረብ? ኣነ እኮ ሓሪረ እየ ዘለኹ። ሓቅኺ፣ ሓቅኺ። እንታይ ደኣ እሞ ንሕናሲ ብዙሕ እንዲና ንገብር ንፍትን፣ እቲ ሕልናና ኣሎ፣ ግን ሰብ ምዃንና ከይተርፈና ኸኣ ዝግባኣና ኣይንገብር። ሕጂ እዚ ምኽንያት ኢልካ ዲኻ ተቕርቦ ዘለኻ? ይቕሬታ፣ ይቕሬታ፣ ሕራይ፣ ሕራይ። ካበይ ዓይነት ቸርች ከም ዝመጻኹ ትፈልጥ ዲኻ? ከመይ ዓይነት ኣገልግሎት ከም ዝነበረኒ? ብዛዕባኻ ዝሰማዕኩ ከመይ ምዃኑ? ሓቅኺ ዲኺ? ጽንሕኒ እሞ ሓንሳእ፣ ሓንሳእ። ሄሎ፣ ትዕግስቲ። ዋ፣ ተጋግየ ደኣ? ኖ፣ ኖ፣ ኣይተጋገኹን። ንሳ እታ ደሃብኩኺ እያ። ምናልባት ቢዚ ኮይነን ገለ ከይኮና፣ ጸኒሐ ክደውልለን፣ ጸኒሐ ክደውልለን። ንሳ እያ ነይራ። ጽንሒ በሊ፣ ጽንሒ እስኪ፣ ጽንሒ። ዋ፣ ፓስተር ኣይትውድእን ዲኻ? 713 546 55 66። እዚኣ ናይ ሓፍተይ እያ መስለኒ፣ ክትረኽብያ ኢኺ። ሕራይ፣ ሕራይ። ሕጂ እዚ ትኽክል ድዩ? ይቕሬታ፣ እዚ እሱ እንድዩ። ኣነ 1 ሰዓት ተጸብየካ ኢለካ ምሽ? እሞ ሕጂ ኸኣ ክጽበየካ ቴሌፎን ክትዛረብ? ሓቂ። ንሳ ተመሊሳ ደዊላትለይ፣ ቁጽሪ ሃበኒ ኢላትኒ። እንተሃብኩዋ መሊሰ እቶም ሰባት ኣይረኸብክዎምን። እሞ ኸ? ካልእ ተሊካ ዝብለኒ። እሱ እዩ እቲ ተኣሽሙ። ሕጂስ ኣይተልዕሎ። ምሳይ ዶ ዘረባ ክትውድእ ፓስተር? ሓቅኺ፣ ሓቅኺ። ኣይልዕሎን፣ ኣይልዕሎን። እዚ ሓውና እዩ፣ እዚ ጸገም እዩ። እንታይ እሞ ክሕግዘኪ? ብዛዕባ ምእመንኩምሲ ምንም፣ ምንም ግዲ የብልኩምን ኣብዚ ቸርች። እቲ ብዛዕባኹም ዝሰምዖን ዝኸውን ዘሎ በበይኑ። ብሕልፊ ንስኻስ ኣይትፈልጠናን ኢኻ እኮ ፈጺምካ። ሓቅኺ፣ ሓቅኺ። ምስቲ ምስፋሕ እቲ መጓሰ ይመስለኒ እምበር ቀደምሲ ዝመጽእ ዘስተውዕሎ ነይረ እንድዒ ኸኣ። እሞ ካልእ ዶ እንታይ ስራሕ ኣለካ እዩ ፓስተር? ንዓርግ ኣለና ኮይና ግዲ ኮይና እንድዒ። እንታይ ኣለካ ካልእ ስራሕ? ብጀካ ንምእመንካ ምፍላጥ ተዘይኮይኑ። እወ፣ ንዕኦም። እቲ ብዝሒ እምበር ካልእስ የብለይን። እወ፣ ሓቅኺ። ዋ፣ ፓስተር ኣብዚ ዲኻ ዘለኻ? እወ፣ ኣብዚ እየ ዘለኹ። ዋ፣ ደዊለልካ ሰለስተ ግዜ። እወ፣ ሕጂ እንዲና ወጺናሲ ምስ ልዋም ከኣ ተራኺበ። ሰለስተ ግዜ እንዲ ደዊለልካ ቴሌፎን። እወ፣ ክሪኣ ጸኒሐ ዘረባ ስለ ዝሓዝኩ ምሳኣ እየ። ዋ። እሞ ብጣዕሚ፣ ዘረባ፣ ብጣዕሚ ኣነስ ይቕሬታ። ስቕ ኢለ እኮ ኣይኮንኩን፣ ንኽሳይ እኮ ኣይኮንኩን ደዊለልካ። ብጣዕሚ ይቕሬታ። ህጹጽ ጉዳይ ነይርኒ እኮ። ሓቅኻ፣ ምስኣ ወዲአ ክምልሰልካ ኢለ እምበር ፈሊጠ ኣለኹ። ሓንሳእ ተጸበየና፣ ቀሪብና ኢና ክንውድእ። እዛ ሓፍተይ መዓረይ፣ ክሳይ እኮ ኣይኮነን፣ ሶሪ። ርሑቕ እየ ከይደ ነይረ። ዝደወልኩሉ ምኽንያት ሰለስተ ግዜ እኮ እየ ደዊለሉ። እሞ ኣነ 1 ሰዓት ሙሉእ ተጸበዮ ኣብዚ። ሓንሳእ ኣነ ንሱን ክንውድእ እሞ ሽዑ ንስኻ። እሞ ንዓይ ዝግባኣኒ እኮ እዚ ኣይኮነን። ደዊለሉ ሲ ወዲያው ገና ክድወል ኮላ ይኸልዕላ እኮ ነይርዎ። ብሩኻት፣ ደሓን፣ ዋ፣ ደሓን። ሕራይ። እንታይ ኸ ደሊኻ ኣብቲ ሽዑ? ንጽበ። ብጣዕሚ ኣገዳሲት መጽሓፍ ነይራትኒ ንሰብ ትወሃብ። ስለዚ ኣብዚ ረሲዐያ ከይከውን ኢለ እኳ ንዓ ተሓባበረኒ ገለ ኢለ፣ ከምቲ ኩሉ ሻዕ ተሓባበረካ ንዓኻ ፓስተር ህሉ ኢለ ደዊለ። ሰለስተ ግዜ ክድውልሲ ኣልዕል ኣቢልካስ በቃ ከምዚኣ ሰብ ሒዘ ኣለኹ እንተትብለኒ እኮ እታ ሓሳበይ ምነገርኩኻ እሞ ሽዑ ቀስ ጌርካ ወይ ምደለኻለይ። ሓቅኻ፣ ቅድም ምስ ምዃኑ ይደለኹ ወዲአ ክድውለልካ ኢለ ግን፣ እሞ መፍትሒ ዲኻ ደሊኻ? መፍትሒ እወ ደልየ ኣብ ካበል ሕራይ። ኣምላኽ እታ ርእስኻ ምስ ክሳድካ ዘላ ገባ መስግኖ። ኮነ ዝግባኣኒ ነይሩ፣ ክሳብ እዚ ኩሉ ዘድከምካኒ ኣብዚ ከለኻ። ይቕሬታ፣ ደሓን፣ ደሓን። ዋይ፣ ዋይ። ርእስኻ ምስ ክሳድካ ስለ ተጣበቐት ንእግዚኣብሔር ኣመስግኖ ኢልኒ። እዋይ፣ እዋይ። እዚስ ካብ ኣፍ ፓስተር ወፅእ። እዚስ ካብዚ ድሕግዞ ፓስተር ጎደልኡ ክንደይ ድሽፍነሉ ሲ ክርእዮም ካብዛ ቸርች ምስ ኮንኩ ከመይ ከም ትኸውን ከዓ ድሓን ንሪኣ ኢና እዛ ቸርች። ሓን እስከ ስጉምቲ እንተኸይዳ ክርእዮም እየ ብዘይ በዓይ። እዚ ኩሉ ዝገብረሎም ኣነ። ኣብ ሕጂ ናብዛ ቸርች ከማን ኣይመፅን። ናይዛ ተዛረባሲ ድሓ ክርእየኒ ከመይ ከም ትኸውን ክሪኣ እንዴ። ንዓሲ ዝርኢ ዝግባኣኒ ማለት እዩ። ዓንተወይ ዝበልካኒ እኮ ሕጂ ኣብኡ ምስ ከድኩ ሲ ኣብ ኣእምሮይ መፂለይ። እዋ፣ እንታይ ኢለካ ድዩ? እዋ፣ ክሳድካ፣ ርእስኻስ ኣብ ክሳድካ ዝተጣበቐት ንኣምላኽ ኣመስግኖ ኢልካኒ። በዚ ድየ ንኣምላኽ ከመስግኖ ዝግባኣኒ? ኦ። በቲ ንዓኻ ድሕግዘካ ዘለኹ እየ ንኣምላኽ ከማን ከመስግኖ ዝግባኣኒ። ንዑ ድዩ? ፓስተር፣ እንታይ፣ ንዑ ድዩ? እስኻስ ኣብ ቸርች እንታይ ኢኻ ትገብር? ብዘይካ እታ ፓስተር ንሕዝካ ዘላ። ፃወተካ ሓድሽ ኣለይ ነይረ። ኖ፣ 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 ስምዓኒ እሞ ፓስተር፣ ፃወተካ እየ። እንተተዛሪብካ ደኣ እሞ፣ እንድሕር ወፂኣ ደኣ ሰሚዐየ እኒ ኦረዲ። ሃብትሸ እዋ። ክትወፅእ ኣይነበራን ካብ ኣፈይ። ይቕሬታ። ግን ንፀወታ የምፅእያ። ፓስተር ሕሰቦ፣ ንዓይ እኮ ኣነ ገዛ ርእሰይ ኣባኻ ኮይነ ክስእላ ከለኹ ሲ፣ ከምዚ ሓደ ታራ ሰብ በቃ ኢኻ ትርእየኒ ማለት እዩ። ኣነ ሲ ኣብ ቸርች ትገብሮ ደሓን። ይፈልጥ ከ ኣለኹ፣ ናተይ ሕምቀት እዩ ኸዓ። እዛ ኩላ ሰብ ከምዚ ከምዚ እንዳበለት ኮላ፣ ኣነ ድሕሪ ሰብ ንጎ ቅድሚ ሰብ መፅየ። ኩሉ፣ ድሉው ዶ ኮይኑ ኣሎ ህዝቢ ክግልገለሉ ኢለ ቸክ ይገብር። ካብኡ ቆልዑ ምስ መፁ ቆልዑ ክላሶም ከም ደኣተዉ፣ ኣነ ቸክ ይገብር። ሓደሽቲ ነብሳት ድድመፁ ይቕበል። ራይድ እንደድልዮም ዳይ ራይድ ህቦም። ክስቶ መፅያ ኣላ ትቐበልዋ፣ ክስቶ ከምዚ ኢላ ኣላ የዘኻኽረኩም። ኣነ እየ ከማን ከምኡ ክብል ዝግባኣኒ ነይሩ። ዋ። ኣነ ዝነገርኩኹም እንዲኹም ትገብርዎ ሓቂ። መን ክስቶ ኢኻ? መፅያ ኣላ። ሽምካ እሞ መን ነይሩ? ስምዒ ዝሓብተይ? መን ኢኻ እሞ ነይርካ? ሃብትሽ ይበሃል ማዕነ። ናይ ሓደሽቲ ነብሳት ድሃ ይገብር ዶ ኢልካ? እዋ፣ ኣነ ይገብር። እዋ። ክንደይ ሊስት ኣሎ ኣብዚ ሓሳብ ቴሌፎነይ እሞ ከርእየክን ድሕር ደሊኻ። ስምዓኒ እሞ፣ ኣብቲ ሊስትኻ ግን የለኹን። እስኪ ቸክ ግበር ለዋም ድብል ተሎ። ሕጂ ከምዚ ገይሮም ምስ ኣናደዱ ዘረባ ሰሚዕኽዮ? ርእስኻ ሲ ኣብ ክሳድካ ተጣበቐት ንኣምላኽ ኣመስግኖ ከምዚ እንዳሰምዑኒ ደኣ እሞ፣ ብሕጂ እውን ኣይትርእይንን ኢኺ። እዛ ቸርች እውን ሕጂ መፂኽዮም ዘለኺ ፅባሕ ንግሆ ኣይክህልውን እዮም ክትርእዮም ኢኺ። ኣነ ደዊለ ንዑ በጃኹም ድበልኩም ሰባት እዮም ድመፁ ዘለዉ። ንዓኺ ዘይደወልኩልኪ ይቅርታ፣ ሕጂ መዓስ ኢኸን? ሳልስቲ ዲኺ ጌርኪ ትኾኒ? 6 ወርሒ፣ ቴሌፎን 6 ወርሒ ገይረ ኣለኹ። ምፅእ ኢልኪ ኣይትረኣይ እንትኾኒ ቀልጢፍኪ ትኸዲ። ኖ፣ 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 ኖ። ኣይመፃኹን እውን እንትኾኒ። ኩልኹም ሓደ ኢኹም፣ ኩልኹም ሓደ ኢኹም። ኩልኹም ሓደ። ኣታ ሓፍተይ ኣይፈለጥክንን ንዓይ፣ ዘይፈለጥክኒ ስእልኪ ትዛረብ፣ ምስኦም ሓደ ትግበሩ። ኖ፣ ኖ፣ ኩልኹም እዚ ሓደ ኢኹም። ከምዚ ድዛረቡ እንደለዉ ተዛሪቦም ሕር ኣቢሎም ንኾኑ ካልኦት ካ። ካብ ካልኦት እኮ ሰምዐ፣ ካብ ፓስተር ግን ክሰምዖ ኣነ እንዴ ድሕግዞ ንዑ። ሓቀይ ዶ ክድብሎ ዝዛረቦ ዘለኹ? ናይ ማስተር ላይፍ ተምሃሮ፣ እዩ ምዝግቦም መምህር ኣዳልወሎም። ስኻ ደኣ ትገብርዎ፣ ከመይ ደይ ትገብር? ትገብር ኢኻ። ዋ። ይቕሬታ። ከምኣ እንዳገበርኩስ ከመይ ገይረ እያ ደኣ እሞ? ርእስኻስ ኣብ ክሳድካ ተጣቢቓ ንኣምላኽ ኣመስግኖ ክበሃልሲ፣ እዚ ንዓይ ዝግብኣኒ። ኣቕሪበ እየ ደይ ንፀወታ። ነገሩ ካብ መፅሓፍ ቅዱስ ሓላፊ እውን ኣቦታትና ክዛረቡ ከለዉ፣ ኣብ ኢድካ ዘሎ ወርቅስ ዳርጋ ጨርቂ እኮ ኢሎም እዮም። ንሓን ካብ ሕጂ መፅሓፍ ቅዱስ ኣይኮነን ኣቦታትና ብሂል ኢሎም እዮም ዝብል ኣለኹ። እዚ ንሓልፎስ ወዲ እንታይ እዩ? ኩሉ ዕዮ፣ እዚ ኩሉ እናገበርካሲ፣ ኩሉ ሰብ ተመሊሱ በስ ክደፍኣካ። ምንታይ እዩ? ከም ኩሉ ሰብ ስራሕ ከድካ ህይወትካ ምምራሕ ዶ ሓይሽ? So ናይ ግራጁዌሽን ምድላዋት ከመይ ኣሎ? ኖ፣ መጀመርያ ብዛዕባኺ ክንዛረብ ኢና። ከመይ ኣሎ ናትኪ? ዋ፣ ናተይ ደኣ ኩሉ ሰሊጥለይ። ኩሉ? ክዳንኪ፣ በቃ። ጽፍርኺ፣ ጨጉርኺ ገለ? ኩሉ ሰብ ረኺበ ናይ ጨጉረይ ኦኬ፣ ብቐዳማይ ኦኬ። ቡክ ገይረ ኣለኹ። ኦኬ። ክዳነይ ከዓ ብቐዳማይ at the mall ከይደ። የስ፣ እዚኣ ጻዕዳ ክዳን? ጻዕዳ ክዳን የስ። ረኺበ እያ። ኦ፣ የስ። ጫማይ ካብ ምስኣ ማች ትገብር እያ፣ ምስኣ ኦ፣ ትኸይድ። ክትጽብቒ። ኩሉ ነገር በቃ ስእሊ ጽፍረይ ስደድለይ። ኩሉ ክሰደልክ እንዴ? ኦኬ፣ ኦኬ። እቲኣ ቦታ። እቲ ሰኣላይ ከዓ ምሽ ኩሉ ግዜ ቡክ እዩ ድኸውን፣ የስ። ላይክ ይመልእ እዩ። የስ። መሓዛይ ትፈልጦ ኮይና ጸኒሓ። ሶ ሓቲታትለይ ሕራይ ኢልኒ፣ በቃ ዋው። ብሓጎስ። መነ መን ከም ዘዕድም ወዲኤ ምስኦም። ወለድኺ ሕራይ ኢሎምኺ? ኩሎም ምሽ መሓዙትኪ ትዝክርዮ? ገለ ኢሎም? ያ። ኣብ 12 ክፍሊ ክንምረቕ ከለና ምሽ ከይትዘክርኒ። It was so bad. ዝነበረ? Man፣ ጽቡቕ። መርዓ ዲና ግራጁዌሽን እሞ ኸዓ ሃይ ስኩል። ናቶም መርዓ። ልክዕ ናቶም። ሕጂ ከምኡ ከይድገም ኢለ ተዛሪበዮም ኮፍ ኢለ ሲሪየስ ኮይነ ናይ ምሻሎ ናይ ብሓቂ ካብ ልበይ ምዃኑ ኮፍ ኣቢለ ምስ ተዛረብኩም ሽዑ ኩሉ ተረዲእዎም። ተመስገን ኣምላኽ። ኣነ ከማን ቁሩብ ከይፈርሐ ነይረ። ግን ምስ ኣልዓልክሎም እዚ እዚ እየ ድደሊ፣ ስለምንታይ ደልዮም ኩሉ ገሊጸሎም ኮፍ ኢለ። ሽዑ ምስ ገለጽኩሎም ሕራይ ኢሎምና፣ ሕጂ ኩሉ ተወዲኡ። መግቢ ገለ ኩሉ ሲምፕል ጌርና ኣለና። ዋ፣ ክጽበ መዓልቲ ክኸውን። ያ፣ ብጣዕሚ ተሓንጠ ጽበ ኣለኹ። ናትካ ከመይ ይኸይድ ኣሎ? ናተይ ከም ናትካ ኣይኮነን። ኩሉ ናቶም ገይሮሞ በቃ፣ like፣ መን ከም ዝዕድም፣ ማማ ኣዳራሽ ገለ ረኺባ፣ ሰብ ምግቢ ዝገብር ረኺባ። So ከምቲ ናይ 12 ክፍሊ ይደግሞ ኣለዉ ማለት እዩ። ዝገደደ። ውይ፣ ኖ፣ ኖ። ዝገደደ። ካብ ፍቕሪ ዝኾነ ዝመጽእ ዘሎ ፈሊጠ እየ፣ ግን ናተይ ኣይኮነን፣ በቃ ኣይተሓጎስኩን። ስለዚ ከመይ ገይረ ከም ዝዛረቦም ጠፊኡኒ። ሓጎስ እንዲ ኮይኑ ሕጂ ጌጋ ኣይኮነን፣ ምክንያቱ ተሓጒሶም ንዓኺ ከሐጉስኺ ኢሎም እዮም ዝገብርዎ ዘለዉ። ግን ከዓ ምሻሎ ንዓኺ ደይ ሕጉስቲ ኮይኑስ እንታይ ይጠቅም? ቤተሰብ መሓዙተይ ጥራይ ከምኡ እየ ዝደሊ። ኖ። ግን ዕድለኛታት ኢና እኮ፣ ናትናስ at least ኮፍ ኢልና ተዛሪብናዮም ሰምዑና፣ ምሻሎ ካልኣይ ግዜ ከይድገም። ናይ ካልኦት እኮ ናይ ምን ሽሙ ትዝክርዮ እንዲኺ? ናይ ቢልዮን። በቃ ኣዲኡ እንታይ ከም ዝገበረት ኣይርስዖን እየ። ዋ፣ ናቱ ክንደይ ዓቢ ድነበረ እሞ ኸዓ እሱ ኣይነበረን። ኖ፣ ከይዱ። ሕሰብዮ፣ ሕጅስ እቲ ግራጁዌሽን ንዑ ድዩ ነይሩ ዋላ ንኻልእ ሰባት? ንኣዲኡ ነይሩ። በቃ ድወዳእካ ኣይመስለንን ይብለኒ። ሕጅስ የደንግጸካ። So ስቕ ተይልናስ ወላ ሓደ ሰብ ኣይረብሕን እዩ። ምስ ነገርኮም ከዓ ንዖም መሊሱ ተሰሚዕዎም፣ ንሕና እኮ ከምዚ ኣይመስለናን ኢሎምኒ። ኣነ ድተጸበኽዎ፣ ኦ፣ ከመይ እዚ ኩሉ እንዳገበርናልኪ ምሻሎ። ግን ከምኡ ኣይኮነን ነይሩ። በቃ ናይ ብሓቂ ተሰሚዕዎም ሶሪ ኢሎምኒ። ኣነ ገሪምኒ፣ እንታይ ክገብር ጠፊእኒ። ያ፣ ናትኪ ከም መደብ እንታይ ነይሩ? ኣብ ህይወተይን ኣብ እምነተይን ዝገብሩለይ ብሓቂ ክዕድሞም ደልየ፣ ከመስግኖም ገለ ኣብ ገዛ ክመጽኡ። And ሓደ ካብኦም፣ I don't know እንድሕር ትዝክርዮ፣ ሃብትሽ ዝበሃል መምህርና ዝነበረ። ከመይ ገይረ ክርስዖ? Oh my goodness፣ ድሕሪ ክንደይ ዓመት፣ ድሕሪ ክንደይ ዓመት ከመይ ገይረ ከም ዝረኽቦ ኣይፈልጥን እየ ግን። ዋላ ኣነ። ጠፊኡ። ውይ፣ እንቋዕ ዘከርክዮ። ኣነ ኩሉ ግዜ እዝክሮ። ክንደይ ኮይኑ? 10 ዓመት? ዋው፣ ግዜ 10 ዓመት ከይዱ። ክሪስማስ ክኸውን ከሎ ኩሉ ሻዕ እየ ዝዝክሮ። ኢስተር ክኸውን ከሎ፣ like፣ ኣብ በዓላት እሱ እንዲ ድሕዘና ነይሩ። በይኑ ድማ። በይኑ። እዝክሮ እየ ኣነ፣ ግዚኡ ይህበና ነይሩ፣ ከይተሓተ። ገንዘቡ ድማ። ገንዘቡ ትዝክርዮ የውፃና ነይሩ። እሞ ከዓ ብዙሓት ኢና ነርና። ኣነ ከምኡ ገይሩ እቲ ምሻሎ ፍቅሪ ኣምላኽ ገሊፅለይ፣ ኣነ ብዙሕ ርዳእኒ። ናይ ብሓቂ። ማማን ባባን ግን ኣይነግሮምን እየ፣ ሰርፕራይዝ ክገብሮም። እወ፣ ስለዚ ንዓኺ ጥራይ እየ ዝነግር ዘለኹ። ያ፣ እውይ፣ ተሓጒሰ እየ ዘለኹ። Me too። እውይ። ግን ከመይ ገይረ ክረኽቦ? ኦ፣ እዚኣ እሞ ተመለስ፣ እዚኣ ክትፅብቕ። Really? እዚኣ? ኣነ እዚኣ ማራ ፈትያ። ደሓን፣ እዚኣ ክርእየኪ። ኦ፣ ሓቅኺ እያ፣ ማማ እዚኣ ፈትያቶ ነይራ። እቲ ብርሃን ከዓ ፅቡቕ ወፂኡ። Thank you። ዋው። ዋው፣ እዚኣ ከዓ መሊሳ ፅብቕ። Thank you ሓፌ፣ ሕጂ። ኖ፣ ኖ፣ እዚኣ ናይ ኣዕብያ፣ ኣዕቢኺ ስቐልያ። ዋ፣ እዘን ቆልዑ እዛ ናበይ ንጎያ ደሎ እንተኾይነን እየን ንደገ ድጎያ ደለዋ። ናበይ ከይከዳ እየን? ዋ፣ መን ደለና እዩ ተረፍ፣ ሕጂ ዝመጽእ ሰብ ደለና እዩ። ዋ፣ ንፋስ ውቃዓ ደልየን ኾና እንደገና ኸዓ። ዋ፣ ኣንስ ጋሻ ገለ ዝመጽእ ከይህልወና ኢና፣ ወዲእና ኢና ሕጂ ዝመስለኒ። ኩሎም መጺኡ ድዮም እቶም ዓደሞም? ዋ፣ እንድዒ፣ እንታይ ምፍእና ኣሎም ናይ ለን ዘበን ቆልዑት። ዋይ በል ደሓን፣ እቲ ሓጎሰን ሓጎስና እዩ። ኣነስ ናበይ ደኣ ጎይኒ፣ መን ኮን ኣሎ ሕጂ ወዲእና፣ ንሕና ከማን ወዲእና እንዳበልና ኢለ እምበር ኣንታ ዘሊ ሓወይ መዓስ ካልእ ኮይነ። ዋዕ፣ ደኺምና እንዲና፣ ደኺምና ኢና። መን ደኣ እዩ? መን ደኣ እዩ? ኦ፣ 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 ኦ! መርሓባ። ከመይ ትኸውን? ከመይ ኣለኻ ብትሽይ? ደሓን ዲኻ? ደሓን ዲኹም? መሓጎሰኩም። What a big surprise! ኣንታ፣ ኣንታ፣ ዘለ። ኣንታ ኣበይ ትነብር? ደሓን ኣለኻ? ደሓን ኣለኻ? ንበር እስከ። ከመይ ኣለኻ? ኣንታ ኣበይ መጺኻ? ሓጎስ። ኮፍ በላ እስኪ እዘን ደቀይ ብሩኻት። ኣንታ ኣብዚ ሂስተን ነርካ? እወ፣ ዘለ ነዊሕ ዓመት ኮይኑ እምበር ኣብዚ ሂስተን እየ ዝቕመጥ። ኣበይ ናይ ቦታ? ኣብዚ ሳውዝ ዌስት ወላ? ኖርዝ ከይደ። ኖርዝ ከይድካ? ያ፣ ኖርዝ ከይደ። ከመይ ደስ ዝብል ምሸት እዩ ወደይ። ብኸመይ ደኣ ፈሊጥካ ናይ ጓልና ግራጁዌሽን ምህላው? ንዓኹም ሃንደበት እዩ፣ ግን ናይ ጓልኩም ፍሬ ትርእይዋ ዘለኹም ከም ዕድሚኣ ኣይኮነትን። ብዙሕ ብቴክስት መሰጅን ብምድዋልን ጌራ ረኺባትኒ። ሰኣ ዓዲማትኒ መጽየ። ዋ፣ ኣንታ ሃብትሽ ሓወይ፣ ኣነስ ክንደይ ግዜ እንድየ ድድውለልካ ነይረ። ክንደይ ግዜ ደዊለልካ ምምላስ ኣቢኻ። ኣሕዋትካ ክጠፍኡኻ ከሎ እኮ ከቢድ እዩ። በቃ ክንደይ እኳ ጌርካ ካብ ትጠፍኣና። እቲ ዘገርም ናይዘን ቆልዑስ ክነግረካሲ፣ ካልእ ግዜ ንሕና ኢና ንዕድም ነይርና። ሎሚ ግን እዛ ብርኽቲ ጓልና እንታይ ኢላ? በቃ ቁሩብ ቤተሰብን እቶም ኣብ ህይወተይ ከምዚ ኢለ ክዓቢ ክትከል ኣብ ቃል ኣምላኽ ክጸንዕ ዝገበሩኒ ከመይ ኢለ ክሓድጎም ኢላ። ኣቲ ብርኽቲ ጓለይ ተባረኺ። መሊሱ ጸጋን ምስትውዓልን ጥበብን ይብዝሓልኪ። ፊዮና ጓለይ ብርኽቲ ተባረኻ። እቲ ዝበልኦ ሲ ናይ ብሓቂ ኣብ ተግባር ኣውዒሎና ማለት እኮ እዩ። ወዘን ብሩኻት። እቶም ቁሩብ ቤተሰብን እቶም ኣብ ህይወትና ተራ ዝገበሩ ሰባት ጥራይ ኢና ንጽውዕ ኢለንሲ ናይ ብሓቂ ጽቡቕ ስራሕ ሰሪሑ ፍረ። ረኺብናዮ ከማን ድሕሪ ክንደይ ዓመት፣ ክንደይ ዓመት ኮይኑ ሕጂ? 10። 10። 10 ዓመት። ዋይ፣ ሃብትሽ ሓወይ። ኣብታ ናይ መጀመርያ ስእላ ዘይትጠቅም ዘጋጠመትኒ ግዜ፣ ኣነ ደዊልኩምለይ ነይርኩም፣ ግን ኣብቲ ሰዓት ዓቕሚ ኣይነበረን ቴሌፎን ከልዕል። ግን ዘይንጥምቶም ኣብቲ ሰዓት ዘይነቋጽሮም እውን ክኸውን ይኽእል እዩ። ከም ዕድሚኦም ዘይኮኑ ቆልዑ ግን ኣብዚ ጎነይ ዘለዋ ብጣዕሚ ኣዝየ ከመስግነን ይፈቱ። ማሲ ብዙሕ እየ ተቓሊሰ፣ ዋላ ነዛ ሰዓት እዚኣ እውን ንኻይመጽእ ብዙሕ ምኽንያት ሂበ፣ ሓቂ ክዛረብ ቅድሚኣ ጉዳይ ኣለኒ ገለ እንዳበልኩ፣ እቲ ዝዓበየ ነገር ነዚ ደግበረኒ ምኽንያት ከኣ ከመይ ገይረ እየ ነቶም ትማሊ ዝገደፍክዎም ገጾም ክርኢ ኢለ ብርግጽ ከቢድኒ። ሕጂ እውን በቃ ደንጉየ ዝምጸ ምኽንያት ማንም ሰብ ዘይጸንሓሉ ኩነታት ኢለ እየ መሪጸያ ነዛ ሰዓት እዚኣ። መሪጽካያ እንዲኻ፣ ወላ ሓደ ኩሎም እንዲዮም ኣጋይሽና ወዲእና ኢልና እኮ ሕጂ ፓስተር ከይዱ፣ ኩላቶም ከይዶም። ምድቃስ ገለ እናተቓረብና ኢኻ እኮ መጺኻ ዘለኻ። ዋይ፣ ኣንታ ሃብትሽ ሓወይ፣ ካብ ቤት ኣቦኻስ ከምዚ ጌርካ ዝጥፍእ ኢልካ፣ ካብ ኣሕዋትካ፣ ካብቶም ቤተሰብ ኣምላኽ። ግን ጽቡቕ እዩ። እቲ ዋላ ሰን ዘከረኻሲ፣ እቲ ንስኻ ኣብ ግዜኻ ተጻወትካዮ ተራ፣ ዝገበርካዮ ኣበርክቶ ብፍጹም፣ ብፍጹም ብቐሊሉ ዝርሳዕ ኣይኮነን። ምናልባት ንሳተን ዘይከደን ኣለዋ፣ ግን ልዕሊ ኩሉ ድማ ሰማያዊ ኣቦና ድማ ሒዝዎ ኣሎ እሞ፣ ዝገበርካዮ፣ ዝሰራሕካዮ ስራሕሲ ብጣዕሚ ቀሊል ኣይነበረን። እሞ ካሊእ ዝግባእካ ጽቡቕ ስራሕ ሰሪሕን። ዝገበርካዮ ኣገልግሎት እኮ ኣይርሳዕን እዩ። ዝኸፈልካዮ መስዋእቲ ንሕብረትና፣ ንኣገልግሎትና፣ ንቤት ኣምላኽና ሲ ዘይርሳዕ እዩ ሃብትሽ ሓወይ። ሕቶ ግን ኣለኒ። ብኸመይ ረኺብክኖ? ብኸመይ ረኺብክኖ? ደሓን፣ እሱ ምስጢር እዩ። ኣይንዛረበሉ። ንሕና እኮ ሰርፕራይዝ ኢና ኮይንና። ሕጂ እኮ ሰንቢደ ምስ ጎየያ እኮ እንታይ ኮይነን ኢለ። ያ፣ ኣነ እውን ብርግጽ ኣብ ህይወተይ እቲ ዝዓበየ ነገር ዝተምሃርኩሉ፣ ብርግጽ በታ ሰዓት እቲኣ ክፍለየኩም ከለኹ፣ ንእሽተያ ምስ ፓስተር ዘይትጠቅም ነገር እያ ኣጓኒጣትና፣ ግን ዓቕመይ እሳ ስለ ዝነበረት እያ መስለኒ እታ ተባህለት ዘረባ። ግን ብድሕሪኡ ዋላ ንፍሬ እውን ይቅርታ ክሓታ ብዙሕ ኣድኪመያ፣ ብዙሕ ግን ካይተሓለለት ብዙሕ ቴክስት መሰጅ፣ ብዙሕ ብምድዋል፣ ፍሬ በቃ ጎቢዝ ከምዚ በፂሕኺ፣ ጎይታ ይባርኽኪ፣ እግዚኣብሔር ሰናይ ገይርልኪ ኢኻ። ነዚ ከዓ ስለ ዘብቅዓና። ሶሪ፣ ኣብቲ ትደልዮ ሰዓት ዘይተረኸብኩልኪ እንድሕር ኮይነ ሕጂ ደንገ ብምምፃእ እዩ። እንተ ሃብትሽ ሓወይ ክንደይ ዲኻ ጌርካ? ኣብ ህይወታ ጽቡቕ ስለ ዝተኸልካ፣ ጽቡቕ ስለ ዝዘራእካ፣ ክትመሃር ከላ ሳንደይ ስኩል ስለ ዝመሃርካየን፣ ስለ ዝሓብሓብካየን፣ ትዝክሮ ዶ ክተጻውተን ከለኻ? እዚ እኮ እዩ ብልበን ሓዲሩ። ሒዝወን ናብ ክኸይድ ብምሎም ነቶም ግሩፕ ሒዝዎም እዚ ክኸይድ ከሎ ዶ ዝከረካ፣ ክወስዶም ከሎ ዝከረካ ዶ ፍሬ ጓለይ? ናብ ኣይስክሪም። ያ። ኣይስክሪም በይኑ ወስደና ነይሩ። ክንደይ ግዜ እሱ እንደ ዘኪረ ፍሬ ከምኡ ምስ በለትኒ፣ ሃብትሽ ክመጽእ ምስ በለትኒ እየ ከማን ኣነ መጽየ። ዘገርም ናይ እግዚኣብሔር። ዋላ ኣነ ደልዮ ነይረ ኣብቲ ናተይ ግራጁዌሽን ክዕድመካ፣ ግን ስኢነካ። ፍሬ ከመይ ገይራ ከም ዝረኸበትካ ሕጂ ገርመኒ። ብርኽቲ እዛ ጓለይ፣ ብርኽቲ እዛ ጓለይ፣ ብርኽቲ ኢኺ ንስኺ። ይቅርታ። ብርኽቲ ኢኺ። ዝኾነ ግን ብጽቡቕ እንተ ምስጢር ኮይኑ ደይ ምስጢር ኮይኑ ግን ረኺብክዮ። ንፈትዎ ገጽ ርኢና። ብህይወት ሃሊኻ ከምዚ ኢና ምርኻብናስ ካብ ዝዓቢ ነገር የለን። ሃብትሽ። ብጣዕሚ ይቅርታ፣ ክሓስባ ከለኹ እሞ ኸ ናይ በዓል ፍረ ናይ በዓል ፍዮና ከምዚ ክርኢ ከለኹ ሲ ኣብ ህይወተይ ብዙሕ ነገር ከም ዝጎደለኒ ብርግጽ ካብታ ድኸድክዋ ሰዓት ጀሚረ ዝጎደለኒ ብህይወተይ ብዙሕ የቋፅሮ እንዴ። ከምዚ ኢለን ከዓ እዞም ቆልዑ ሲ ከምዚ ኢለን ብዛዕባይ ክሓስባ ገለስ ኣብ ህይወተይ ምንም ዘይተፀበኽዎ ነገር እዩ። ግንሲ እግዚኣብሔር ለካ ሰብ ኣለዎ እዩ ትብል። ልዕሊ ኩሉ ከዓ ነታ ሰዓት እያ ተባህለት ብርግፅ ንዓይ ከም ዝጎደእትኒ ቃል ኮይና ክትከውን ትኽእል እያ። ፓስተር ከዓ ብርግፅ ብብዙሕ ነገር ተታሒዙ ሕጂ ክርዳእ ኣሎ ከለኹ ቀሊል ነገር ኣይኮነን። ብዙሓት ኣብቲ ቅድሚኡ ወይ ኣብ ኣኼባ ነርኩም ትኾኑ ወይ ኣናዊፆሞ ኾኑ ወይ ገለ እታ ቃል ድበላ ዘይጠቅም ንእሽተይ እያ ንዓይ ግን በዝሕ ጎዲኣትኒ። ንዓኹም ከማኹም ዝኣመሰለ ገዲፈ ክኸይድ እውን ብርግፅ ዓብ ክሳራ ከሲረ ብሂወተይ። ከመይ ኣለኹም ከ? ከመይ ኣሎ ሕብረት? ከመይ ኮንኩም? ደሓን ዲኹም? ክንደይ ሕብረት ከመይ ኣሎ? ሕብረት ብጣዕሚ ፅቡቅ ኣሎ። ካብቲ ምናልባት 10 ዓመት ገይረ ኢልካ ካብ ዝገደፍካዮ ምናልባት ብ4 ዕፅፊ ዶ በዚሕና ንኸውን ሕጂ ኣብዚ እዋን እዚ? ደቅና እንኳ ኣይትሪኦም፣ ካብ 200 300 እቶም ትሕቲ 15 ደለዉ። ዋ፣ ዋ፣ ዋ። ውይ፣ እግዚኣብሔር ባሪኽና። እቶም በዚሖም። ጸሎት ቅዱሳን ብሓቂ ግደ ኣለዎ። በዓል ስኻትኩም ዝጀመርኩሞ፣ ዝመስረትኩሞ። ካብኡ ሓሊፈን ከማን ንሰን ባዕለን ነቶም ንኣሹ ክምህራ ሰን ጀሚረን። ሒዘን ዘለዋ፣ ሰን ዝመርኦም ዘለዋ ሚኒስትሪታት፣ መዓት ሚኒስትሪ መፂኡ፣ ኣምላኽ ዋላ እቲ ብኩሉ ይዓብዩ። መዓት ኣገልገልቲ ከዓ መፂኦምና። በገልገልቲ፣ ብፋይናንሻሊ፣ ብኩሉ ቤተክርስትያን ብጣዕሚ ዓብዩ። እንደገና ብጣዕሚ ርጉእ ዝኾነ፣ ሰትል ዝኾነ ቤተክርስትያን ዘሎ። ግን ናታትኩም ዘርኢ፣ ናታትኩም ፍረ እዩ። ሓቂ ሓይሽ ንስኹም ዝፀዓርኩሞ ፃዕሪ ቀሊል ኣይነበረን እሞ ምናልባት እዛ መገዲ እዚኣ፣ እዛ ምርኻብ እዚኣ ሲ ጌርና እታ ምርኻብና ሰንበት ንቐፅራ ንኾነ ቤተክርስትያን ፅባሕ ካባ ሰንበት እያ። እዚኣ ፅብቕቲ ነገር እያ። I know። ከምዚ ኢለ ንዓኹም ሕጂ ከማንሲ ኣብ ውሽጠይ ብዙሕ የውርድን የድይብን እየ ነይረ ነዛ መዓልቲ እዚኣ። ሓደ ንፍረ ብርግፅ ታሳኮ ከምዚ ገይራ ኣኽቢራ ዝዓደመትኒ ከመይ ገይረ ከሕልፋ ብዙሕ እየ ኣውሪዳ ደይበ። ነዛ ሰዓት እዚኣ ካብ መሪፀያ ከምቲ ዓንተ ወይ ዝበልክዎ ገፅ በዓል ፓስተር ወይ ገለ ገፅ ካልኦት ሰባት ኣዝየ እኮ ድፈትወኩም ማለተይሲ ኣብ ህይወተይ ተገብረ ብኣኹም እውን ድርስዕ ነገር ኣይኮነን። ግን እታ ኣብ ህይወተይ ገለ ነገር ምስ መፀት እታ ቅድሚ 10 ዓመት፣ እዛ 10 ዓመት ሕሰብዎ። ሕጂ እቲ ሓንሳብ ኣብ ህይወትካ ጌጋ ምስ ተፈፀመ ከዓ ንምምላስ ዘሎ ዓቐበት ከዓ ቀሊል ነገር ኣይኮነን። ሕጂስ ደሓን ንዓኹም ሪኦኩም ኣለኹ፣ ቀስ ብቐስ ክሓስበሉ እየ። ኖ፣ ሰንበት እታ ብሩኽ ሓውና። ምስ ፈረኻ ኩሉ ግዜ ስለ ንራኸብ ብቴሌፎን። ጸሎት ቅዱሳንስ ብግብሪ የስልጥ ይብል። ብእውነት እቲ ቅድሚ ኣምላኽ ንነብዖ፣ ደሃይ ኣሕዋትና ንገብሮ፣ ንተሓቋቆፎሲ ከምዚ ዓወት እዩ ዘምጽእ። ኣብ ህይወት ዘበንካስ ነገራት የጋጥም እዩ። ግን ነቲ ዝኸውን ንኣሽቱ ጥቃቅን ነገር ዘይኮነሲ፣ እቲ ምሕረት ኣምላኽ፣ ደቂ ኣምላኽስ ብምሕረት ተመሊእና፣ ብፍቕሪ ተተሓሒዝና ክንጎይ እዩ ዘለና። እዚ ተዘይጌርና ከዓ እቲ ሕብረትና ኣይዓቢን፣ ወለዶና ድማ ኣይጥንክርን፣ እግዚኣብሔር ድማ ኣይከብርን። ስለዚ ብሓቂ እግዚኣብሔር ስሙ ብሩኽ ይኹን። እቲ ኣባኻ ዝጀመሮ ኣይዓረፍኒ ከይዛዝሙ። እስኻ ድማ ጋሻ ኣይኮንካን ኣብ ቤት ኣቦኻ። እስኻ ዝጀመርካዮ ነብሲ ወከፍና ተለጋጊብና ድዓየናዮ ኢና። እግዚኣብሔር እኮ ዝኸብር ሓቢርና ተለጋጊብና ክንዓየ ከለና ኢና። ብሓቂ ንዓና ንጎድል፣ ነቲ ኣካልና ድማ ንጎድል። ያ፣ ጽቡቕ ስለዚ ኣለኹ። ሕጂስ ኣይንገድፈካን ኢና። እንኳዕ ደኣ እዞም ብሩኻት ደቅና ኣምጻእኻ እሞ ያ። ፍሬታ ቴሌፎና እንኳዕ ሃለዋ። እግዚኣብሔር ሰናይ ብሓቂ ብሓቂ። የዒንትና ዝኽሪኣ ዝገበረ ኣምላኽ ስሙ ብሩኽ ይኹን። ንኻልኦት ኣሕዋትና እውን ከምኡ እናተኣኻኸብና እናተፀዋዕዋና ዘን ደቀያ እንኳሓኳሓ ዘሌን ኣነን ከዓ ክንፅሊ ኢና። እግዚኣብሔር ምርኮ ክበክን። ሕጂ ከዓ ሓውና ከዓ ካብቲ ዝጀመሮ ቀደም ክትሪኦም ኢኻ። ኣሜን። እዚ ምርኣይና ዓብዪ በረኸት እዩ ዘን ደቀይ። ናታትክን በረኸት ሲ? ከይከምፀሉ። ድራር ዶ? በዲኣ እየ ኪዳ ሓፍተይ። ወይ ደንጊኻ እንዲኻ መፂኻ? ኣሎ ምግብታት መዓት እዩ። ድራር ከምፅኣልካ ሃብትሽ። ወይ ፍሬ ሓፍተይ፣ በሊዐ ኖ፣ እየ። ናይ ግራጁዌሽን ክትበልዕ ኣለካ። ኖ፣ ኖ፣ በሊዐ እየ። Thank you። ኦኬ፣ ኬክ፣ ያ። ኬክ ከምፅኣልካ እየ። እሺ፣ ሕራይ፣ ፍሬ ሓፍተይ። ንእሽተይ ዝኾነ። ሕራይ። መፍየና፣ ብጣዕሚ ደስ ኢሉኒ ስለ ዝረኣኹኻ። ዋ፣ ኣነ ዋላ ከማን ከም ዝበልኩኻ ፍሬ ክዕድሞ እየ ምስ በለትኒ፣ እዋ። ክተርፍ ኣይከኣልኩን። ማራ ተሓጒስና፣ እንቋዕ መጻኻ። ያ፣ thank you፣ ብጣዕሚ ሰናይ። ኣምላኽ ይመስገን። ኣምላኽ ከዓ ኣመስግኖ ከምዚ ኢልክን፣ ዋላ እቲ ምሕዝነትክን ከምዚ ኢልክን ኣብዚ ስለ ዝበጻሕኽን። ያ፣ ኣምላኽ ይመስገን። ሓወይ፣ እንታይ ትብል ወደይ? ብጣዕሚ ተሓጒሰ ብዛዕባ እቲ ሕብረት ከምዚ ኢሉ ብ4 ዕፅፊ ካብቲ ኣነ ትፈለኹሉ በዚሕና ገለ ኢልካኒ። ኣነ ደኣ ከምዚ መሰለኒ ነይሩ ብርግፅ። ሰብ ኣብ ገዛእ ርእሱ እንዲ ዝምርኮስ ሓንሳእ ሓንሳእ። በቃ ዋላ ምስ ፓስተር፣ ወይ ፍሬ ሓፍተይ፣ thank you, thank you so much። ሓወዛ ጓለይ። የቐንየለይ። ክብረት ይሃበለይ። ኣነሲ ብርግጽ ኣብ ቅድሚኻ እውን ብርግጽ ዋላ ክናዘዘሉ ከምዚ ኢላ ትዓቢ እውን ኣይመሰለንን። በቃ ፋሕ ክብሉ ኢሎም እዮም። ኣነ ፋሕ ክትብል እያ እዛ ሕብረት ማንም ዘይበላ። ግን ሕጂ ክንገረኒ ከሎ ብኪዲ ብኣኻ ኣገልገልቲ በዚሖም ንኣምላኽ ኣመስግኖ። እቲ ኣነ ስለ ዝኸሰርኩ ከዓ ብርግጽ እግዚኣብሄር ግን በዓል ምሕረት ኣምላኽ ስለ ዝኾነ ኳዕ ከዓ ከምዚ ኢልኩም በዛሕኩም ብርግጽ ኳዕ ከምዚ ኢላ ዓበየታ ሕብረት። ኩሉ ግዜ ኣብ ቤት እግዚኣብሄር ሲ እቲ ምህላውና ነታ ቤተክርስትያን ብጣዕሚ ኢና ንጠቕማ። እንተ ደኣ ዘይሃሊና ድማ እግዚኣብሄር ኩሉ ግዜ ክሰርሕ እንተ ደኣ ኮይኑ ሲ ሰባት ገይሩ እዩ ዝሰርሕ እሞ ሰባት ድማ ይምፅእ። ሕጂ ድማ ንስኻ ግዜኡ ኮይኑ ከዓ መፂኻ ኣለኻ። ፅባሕ ሰንበት ናይ ብሓቂ ቃል ኣቱ ካባኻ ፈፂመ ይፍለን እየ። ብርግፅ ካልኦት ኩሎም ወትም ይናፍቖም ዘለዉ። ኩሎም ፓስተር ትፈልጦ ኢኻ። ብጣዕሚ ብሩኽ፣ ብጣዕሚ ብሩኽ። ፈትወካ ዝነበረ ከም ትፈልጦ እንዲኻ። ብታሕጓስ ክፍንጫሕ ምዃኑ ኣነ ርግፀኛ እየ። ግን እንተበቲ ግን ኣጆኻ ኣነ ንስኻ ካባኻ ይፍለን እየ። ፅባሕ ሰንበት መፅእ ኣለኻ ቤተክርስትያን። እምበር ካብ ቤት ኣቦኻ እንታይ ምፃእ ምፃእ ደሊኻ? እግዚኣብሄር እኮ ንኩላህና እቲ ደገ ከፊትልና። ያ ደሓን ብሓቂ ቅልጥፍ ኢሉ ክመፅእ ምናልባት ክሳኹም ወይ ነተባብዖ ገለና እምበረይ ብርግፅ እሱ ሲ ባዕሉ ዝመሰረቶ ባዕሉ ዝተኸሎ ባዕሉ ያ፣ ገዛኻ። ዝኸስከሶ ሲ ክስታይ ኣይኮነን ግን። ደሓን ንእሽተይ ግዜ የድልየኒ ደሓን ከም ዝበልኩኹም ከቢድ እዩ። ዋ፣ መዓስ ግዜ ውሒዱ? 10 ዓመት ተፈላለናዮ ዶ? ዋ። ግዜ ይውዓል። እዚኣ ሽበት ንምሸት። እታ ግዜ ኢልካ ሓፃር ግዜ መስላትካ 10 ዓመት ኮይና ምሽ? ቆልዑትና እኮ ተወሊዶም ዓብዮም። ትኽእል እያ። እታ ትፈልጣ ኢኻ፣ ናይ እግዚኣብሔር ቃል ክዛረብ ከሎ ከማን ኩሉ ግዜ እታ መዓልቲ ምድሓን ሕጂ እያ። ኩሉ ግዜ ሕጂ፣ ሕጂ፣ ሕጂ እያ እሞ ዋላ እታ ትምለሰላ መዓልቲ ሲ ሕጂ እያ። ሕጂ ኣይንኸስርን ኢና። እዚኣ ትውስና ውሳኔ እያ ነታ ናይ ሰንበት ተግባራዊ ትገብራ እሞ ኣጆኻ ደኣ። ጽባሕ ሰት መጺእኻ ሓቢርና ንእግዚኣብሔር ክነመስግን ኢና። እቲ ኩሉ ትሰርሖ ዝነበርካ ከዓ ክትሰርሖ ኢኻ። ንብዙሓት በረኸት፣ ንብዙሓት እኳ ክትኩስኩስ ጸዊዒካ። እቶም ኩሎም ሃሰስ እንዳበልካ ደድሕሪኦም እናኸድካ ትጎዮም ዝነበርካ ኣሕዋትካን ደቅኻን ሕጂ እውን ይደልዩኻ እዮም። ኣብ ቤት ኣምላኽ ኩሉ ግዜ ዓያይ ኣይጉደል። ከም ብሕልፊ ከምዚ ናትካ ፍቕሪ፣ ምሕቋፍ፣ ክትምህር ትጽዕቶ ዝነበርካ። ዋ፣ ትዝክሮ ዶ? እቲ ክዳኑ ከመይ ተኸዲኑ ሲሚንቶ እናጸረገ ንደቅና ከይባላሸዎም እንዳበለ? ሃብትሽ ሓወይ፣ ዝኸፈልካዮ ዋጋ እኮ ቀሊል ኣይኮነን። ኣብ እግዚኣብሄር ምስ ዝረአ፣ ንሕና ካብ ልብና ዓቢ ግደ ኣለዎ። ናትካ ምምላስ ንዓና በረኸት እዩ። ንቤት ኣምላኽ ዓቢ ህያብ ኢኻ። ስለዚ እግዚኣብሄር ሓይልን ጸጋን ይሃብካ። ነቲ ኩሉ ቅድሜኻ ዘሎ ጠሓሒስካ፣ ዘሎ ጠሓሒስካ ናብ ቤት ኣቦኻ ምምላስ ዓቢ በረኸት እዩ። ከምዚ ሎሚ እዞም ብሩኻት ኣምጺእናኻ ዘለዋ፣ ጽባሕ ከኣ ናብ ቤት ኣቦኻ ሓቢርና ንእግዚኣብሄር ክብሪ ክንህብ ኢና። ልብና ብኣምላኽ መድሕንና ክሕጎስ እዩ። እቲ ህዝቢ ከኣኒ ከመይ ደስ ከም ዝብሎ ይፈልጥ እየ። እዚ ዓቢ ስጉምቲ እዩ። እግዚኣብሄር እንቋዕ ነዚ መዓልቲ እዚ ኣብቅዓካ። ከምዚ ኢልና ገጽካ ክንርኢ እግዚኣብሄር ረዲእና። እዘን ደቀይ ድማ በቃ መስጊኒ ኣይጸግበንን እየ። ኡፍ፣ ንኣሽቱ ትመስላ እምበረይ ለባማት፣ መንፈስ ኣምላኽ ዘለክን ደቀይ ብሩኻት። ተባረኻ። ናይ ኣጋጣሚ ዝበሃል ነገር የለን። እዚኣ ኣምላኽ ኮነ ኢሉ ዝሰርዓ መዓልቲ እያ። ኣሜን። ሶ፣ ጉያኻ ፈጽሞ ራ ጀሚርካ ዘለኻ ዕዮ ተመሊስካ ወዳእዮ ሃብትሽ። ኣሜን። ኣምላኽ ክረዳእካ እዩ።